أخيباتات حوحت بهالسمون تزيلع زوجة سيكون المالتي يكون حوحت وكاسن كون على زقبوني بحقيهم حتى تزلون سبات يوم حزز له بوليتيكا وخونتات خمل سكا بس حزز تجاي زلات الخونتات كم يخات عزو خن كعنتو زغل زنايو عرفت مصحف عرفتي خلي بقايت مثل زي ما بركت كانت ولا تخونات بوليتيكا تناي تجاي زني هزي بخمينا خنوصون خل تجاي اتي تخبز لا عزقت بخمي ياخذ وصوت كيف فتح قرب خل ابزي مدايزي فتح قريب كاخذ باغنا يتحبر سباغنا يتزبي كفصم زخل فصم اكل من كون يخل بخمي من قد نوصص بس كنجمر تجاي كبيتري على خاطر حجون سعيد حزت تجاي زلات له كونتات زمت اندينيرو مالت بزح سبت عم ساعه بوينت هون تجاي بوليتيكا حاسب كله زغلو مسوعات خفيلنا كم زي عينت كففلنا كم زي عينت ناي ولقه دليتات ويك عم سلطان تتححزون كم زي عينت ولقه كركب عينبرنا تجارو كم تناي قدم حزي وكاينو اب حادث عسيروت حطو على حزون حطو تجاي نخملستو مسوعات وين بزخاز مالكو نتهز بيزللو بركي ترجي ولا وحويت ماخذ زغبره صراحه العمر هكم زي عينت تثبيتنا كله عينبرنمو بخم يتردو تاي سمعك مرسي حسب كتاب الخلق يا بتقال علي زلني سمعت انت حتتكني كم كل تقراوي يا بتعني زحزني يا حزيننا هنا زلنا بتعني حافيرنا حزب تግራይ ውሽጢ ትግራይ ኢትዮጵያ አመላ ዓለም ዝነብር ህዝቢ ተዋዲዱ ነዚ ጄኖሳይድ እዚ መኪት እዩ መራሕን ተረኺቡ ክንደየናይ በሓደ ግዜ ሰሚሩ ተኣምር ክሰርሕ ከም ዝኽእል ዘርኣየ ህዝቢ እዩ እዚ ህዝቢ እዚ ከምዚ ዓይነት ውድቀት ኣይግብኦን ነይሩ ናይቲ ውድቀት ቀንዲ ተሕታቲ ኢለ ዝኣምኖ ከም ዝፍለጥ ያው መሪሕነት ሕወሓት እዩ بعد زعمانو ስለዝኾነ ደጋግሞም እውን ያው ናይ ስትራቴጂካዊ መራርሓ ውድቀት ኣጋጢሙና እዩ ኢሎም መግለፂ ወፂኦም እዮም እቲ ዘሕዝን ግን ናይ መራርሓ ውድቀት ኣጋጢሙና ኢሎም ደሴም ፒፕል ባዕሎም ኣብቲ መሪሕነት ይወፅሉ ተመሳሳሊ መስመርና ፅኒዕና እውን ኢሎም ይቕፅሉ እቲ መስመሮም ማለት እዩ ኣነሶ እቲ ውድቀት ሲ ነቕፅሎ ኣለና ይብሉን ኣለዉ ማለት እዩ ስለዝኾነ ቀንዲ ፀገም ኣብኡ እዩ ዘሎ ግን ንሳቶም ጥራሕ እዮም ፀገም ዘለዎም ኢለ ይኣምን ቶም ካልኦት ፖለቲካ ዝሳተፉ ሓይልታት እውን መራሕቲ ኮይኖም ክወፁ ኣይከኣሉ ብፍላይ ተን ብሄራውያን ውድባት ንሕወሓት ምቃሲ ከም ፖለቲካ ጌርካ ምውሳድ እዩ ዘሎ ንሱ ንምልዋጥ ብዙሕ ፈቲና ኢና ምስቶም ፖለቲካዊ ፓርቲታት እውን ብዙሕ ንሰርሕ ኢና ግን ካብኡ ክወፁ ኣይከኣሉ ሎሚ እውን ንሕወሓት ስለ ዝፀረፍካስ ፖለቲካ ዝስራሕካ ዝመስሎ ብዙሕ ናይ ፖለቲካዊ መራሒ ትርኢ እሞ ይሕዝነኪ እንደውም ኣብ ሓደ ዲስከሽን እንታይ ኢለዮም ድሕሪ ሎሚ ኣብ ኣኼባታት ሕወሓት ዝበሃል ስሙን ተዘይልዓል ምክንያቱ ካብቲ 2 ሰዓት ተኣኪብኪ 9 ፈረቓን ንሕወሓት ብምውቃስ ድሓ ኩሉ ከዓ ዝፈልጦ ጉዳይ እዩ ኩሉ ሰብ ፅኢሉ ስምዒቱ ይውፅእ ማለት እዩ ንሕወሓት ብምውቃስ ማለት ዝውቀስ ኣይኮነን ማለት ኣይኮነን ሕወሓት ክውቀስን ካብኡ ንላዕሊ ዝግብኦን እዩ ብሕጊ እውን ክሕተቱ ዘለዎም ሰባት እዮም እቲ መሪሕነት ዘለዎ ግን ንዓቶም ምውቃስ ከም ፖለቲካ ኣይኮነን ካብኡ ወፂና ናይ ሓቂ ፖለቲካ ህዝቢ እንታይ ይደሊ እንታይ ይፀገሙ ንኡ ፍታሓት እንታይ እየን ነተን ፍታሓት ከዓ ኣምፂእኻ ንህዝቢ ራሊ ጌርካ ክእከብ ጌርካ ኣብቲ መስመር ክንዲ ምስራሕ መራሒ ኮይንካ ክንዲ ምውፃእ ስኢልካ ንሕወሓት ብሌን ብምግባር ዝግበር ፖለቲካ ካብቲ ናይ መሪሕነት ሕወሓት ቀፂሉ እቶም ካልኦት ናይ ብሄራውያን ውድባት መራሕቲ እውን መጠኑ ብጣዕሚ ይፈላለዩ እምበር መቸም ንሳቶም ናብዚ ጄኖሳይድ ኣብፅሑምና ክበሃል ኣይከኣልን ብቐንዲ ተሕታቲ ኩሉ ጠርኒፉ ዝሓዘ እውን ንሱ ስለዝኾነ መሪሕነት ሕወሓት ቀፂሎም ግን እቶም ፖለቲካዊ ውድባት እውን ሎሚ እውን ኣነ ንኣብነት እንታይ ይሓስብ መስለኪ ኦኬ ሕወሓት ብተኣምር ተቐይሩ ንኡስኪ ብሓባር ንስራሕ ክብል እንተደልዩ ምስ መን እዩ ብሓባር ክሰርሕ ማለት ወግሕት ፀብሒ ምስ ዝፀርፈካ ወግሕት ፀብሒ ብዛዕባኻ ከም ዘብፅር ምስ ዝውዕል ድዩ ወይስ ናይ ባዕሉ ኮንስቲትዌንሲ ዘለዎ ሓይሊ ዝውስኸልካ ህዝቢ ክሕብር ዝኽእል ኣካል እንተሃልዩ ንሱ ይኽእል ክትሓብሪ ትደሊ እምበር ወግሕ ፀብሒ ምስ ዝፀርፈኪ ሕብረት ክትገብሪ ብዙሕ ኣፕታይት እውን ክህልዎ ይኽእል ሶ ማለት እዚ ነቶም ናይ ሕወሓት መሪሕነት ኤክስኪውዝ ንምሃብ ከይኮነ ናታቶም ድኽመት ከም ዘሎ ኮይኑ እቶም ካልኦት ፖለቲካዊ ሓይልታት እውን ድኽመት ኣለዩ ማለት ኣጀንድኦም ባዕሉ ሕወሓት እምበር ኣጀንድኦም ትግራይ ኣይኮነት ኣጀንዳ ክኾን ዘለዎ ትግራይ ህዝቢ ትግራይ መዋፅኡ እንታይ እዩ ኣብኡ ከዓ ህዝቢ ክዓስብ ምግባር ክሰርሕ ኣብኡ ምስራሕ እዩ ዘድሊ ነይሩ ንሳቶም እውን ተሓተቲ እዮም ቀፂሉ ብሳልሳይ ደረጃ ተሓታቲ ዝኸውን ኤሊት ትግራይ ንባዕለይ ንዓኺ ንኩላህና ሓዊሱ
ኤሊት ትግራይ እዚ ኤሊት ባርጌን ገይሩ ፅልዋዕ ሕዲሩ ለውጢ ክመፅእ ክግበር ኣይከኣለን ሓድሽ መሪሕነት ክፍጠር ክግበር ኣይከኣለን ንሱ እውን ናይ ባዕሉ ድርሻ ኣለዎ ማለት እዩ ቀፂሉ ምናልባት ካብቲ ኤሊት እውን ካብቶም ፖለቲካ ፓርቲታት ካብ ሕወሓት መሪሕነት ቀፂሉ ተሓታቲ ዝኸውን ወተሃደራዊ መሪሕነት ናይ ወተሃደራዊ መራሕትና ጀጋኑ እዮም ብዙሕ ተኣሚ ፈፂሞም እዮም ኮይኑ ግና ኣብቲ ፖለቲካ ሎሚ እውን ንትግራይ ኣብቲ ዘላቶ ተኣሲራ ክትነብር ኣብ ምግባር ዓብይ ግደ እዮም ይፃወቱ ዘለዉ ስለዝኾነ ንሳቶም ከም ዝጀመርዎ ሎሚ እውን መዋፅኦ ኢለ ዝሓስቦ ካብቲ ወተሃደራዊ ሓይሊ ሎሚ እውን ሕወሓት ዝግሕቶ ፖለቲካዊ ኢኮኖሚያዊ ማሕበረሰባዊ ተኣሽሙ ክቕየር ምግባር ዝኽእል እቲ ወተሃደራዊ መሪሕነት እዩ ዝብል እምነት ኣለኒ ስለዝኾነ እቶም ጀነራላትና እቶም ልዕሊ ኮር ኢሎም ተኣኪቦም ዝነበሩ ናይ ህዝቢ ትግራይ ድሌት ከዳምፁ ክሰምዑ ኣለዎም ምስቲ ዘመን ክጓዓዙ ኣለዎም እቲ ወተሃደራዊ መዳይ ዝገብርዎ ተኣምር ኣብቲ ፖለቲካ እውን ንህዝቢ ትግራይ ሓድሽ ነገር ፅቡቅ ነገር ገዲፎም ሁሉ ክኸዱ ኣለዎ ስለዚ ዓብይ ሓላፊነት ኣብቶም ወተሃደራዊ መራሕቲ ናይ ቲዲኤፍ መራሕቲ እዩ ዘሎ ስለዝኾነ በዚ ኣጋጣሚ እዚ ፃውዒት እውን ገብረሎም ይደሊ ከምቲ ተኣኪቦም ናይ ሕወሓት ስልጣን እታ 50 ክትድመር ሓደ ሕወሓት ክረክብ ዝገበርዎ ሎሚ እውን ኦኬ ከምኡ እንተኮይኑ እቲ ዝተረፈ 49% ናይ ካቢኔ ተኣሽሙ ካልኦት ናይ ፖለቲካ ሓይልታት እውን ከም ዝግብኦም ንሱ እውን ከስምሩሉ ይግባእ ቀፂሉ ከዓ እቲ መንግስቲ ሓቋፋይ ክኸውን ከም ዝግባእ ኣብቲ ኣመራርሓ ካልኦት ፖለቲካዊ ሓይልታት እውን ክሳተፉ ከም ዝግባእ ኣሚኖም ንትግራይ ዝሓሸ ነገር ክገድፉላ ሎሚ እውን ኣብ ኢዶም ሓላፊነት ኣለዎ ከምታ ዝሓለፈ ዝተኣከቡ ሎሚ እውን ክእከቡ ኣለዎ ተኣኪቦም ሕወሓት ክልወጥ እቲ መንግስቲ እውን ሓቋፋይ ክኸውን ክደፍኡ ኣለዎም ዝብል እምነት ኣለኒ ብቐንዱ ግን ሕወሓት እስካብ ሎሚ ዝመፆ ኣካይዳ ክምርምር ኣለዎ ክርኢ ኣለዎ እናጠፋዕና ኢና እናወደቕና ኢና ብሰንኩ ብዙሕ ጉድኣት ይበፅሕና ስለዚ እታ መጀመርያ መሪሕነት ክቅይር ኣሎ ሓላፍነት ኣካውንታብሊቲ ዝበሃል እዚ ሓላፍነት መሪሕካ ኣብ ማኔጅመንት ብዙሕ ግዜ 9 መዓልቲ 100 days እዩ ዝወሃበክ ሰለስተ ወርሒ ኣብቲ ሰለስተ ወርሒ እንድሕር ኢካ ናት ፕሩቭ ዮርሰልፍ ቱ ቢ አ ጉድ ሊደር ወይ ሓደ ፅቡቅ መራሒ ምዃንኪ እንድሕር ወይ ዝኽእል መራሒ ምዃንኪ እንድሕር ዘረጋገፅኪ ኣብቲ መበል 100 መዓልቲ ስልጣንኪ ክትለቂ ትሕተት እዚኦም ግን ክንደይ ዓመት መሪሖምና ድሓር ናብ ቁልቁለት እዮም መሪሖምና ናብ ገደል እዮም ኣፅሊፎምና ያው ብዙሕ ጥፋት እውን ኣብፂሖም ኣለያ ሎሚ እውን ትግራይ ህዝቢ ትግራይ ዝገበሮ ኣልሲ እንታይ ዓይነት ቁመና ፈጢሩሉ ነይሩ ኣምባሳደራት ኩሎም እናተመላለሱ ዳርጋ ኢንተርናሽናል ሪሌሽንስ ናይ ባዕሉ ክፈጥር ምኽኣለ ነይሩ ሎሚ ካልኦት መራሕቲ ከምቲ ከማይ ዓይነታት ኣተሓሳስባ ዘለዎም ሰባት ኣብኡ ተዝኾኑ ነይሮም ትግራይ ሎሚ ዳርጋ ዲፋክቶ ስቴት ኮይና ምኾነት ነይሩ ምክንያቱም ኢንተርናሽናል ተኣሽሙ ተፈጢሩ ነይሩ ሰራዊት ፈጢርና ነርና ናይ ህዝቢ ብሄራዊ ስምዒት እውን ሓያል ነይሩ ነዚ ኣዋዲድካ ናይ ትግራይ ቆመና ብጣዕሚ ዝዓበየ ካብቲ ሎሚ ዘለዎስ 20 ዓፅፊ ዝዓበየ ክኸውን ክገብር ምኽኣልና ነርና ዝኽእል መራሒ ተዝህልወና ናይ ሎሚ መራሕትና ኣይኮነ ነዚታት ክሓስቡ ኣብቲ ዝገብርዎ ጉባኤታት ይኹን ገለታት መብዛሕትኡ ሓሜት ፀለመን ንስኻዚ ጌርካ ንስኻዚ ገበርካን ዳሕር ከዓ ኔትወርክ ንምዝጋሕ ሰጥካን ዝኾነት ማሓዝ ገለ እዩ እምበር እስትራቴጂ ጉዳይ ሓሲቦም ኣስተንቲኖም እስትራቴጂ ፅሒፎም መፅኦም ኣብቲ እስትራቴጂ ገለ ኣይኮነን ዝከራኸቡ ንዑ ክሰርሕ ዝኽእል መሪሕነት ክመፅእ ኣለዎ ኣብ ውሽጢ ሕወሓት ብዙሕ ሰብ ሕወሓት ክጠፍእ ኣለዎ ፈፂሙ ክፈርስ ኣለዎ ዝብሉ ኣለዉ ብናተይ እምነት ሕማቕ መሪሕነት ዘለዎ ውድብ እዩ ግን ብዙሕ ከዓ ጥሪት ዘለዎ ውድብ እዩ ጥሪት ክብል ከለኹ ብዙሕ ሶሻል ማሕበረሰባዊ ኣባላት ከይተረፈ ማለት እዩ ብዙሕ ተጋሩ ኣባላት ዘለዎ እዩ ንሳቶም እውን መሰል ኣለዉ ማለት እዩ ስለዝኾነ ናይ ሕወሓት ሪፎርም ምግባር ኣብዚ ግዜ እዚ እታ ቀንዲ ካብቶም ናይ ፍታሕ ኣካላት ብጣዕሚ ወሳኒት እያ ናይ ሕወሓት ሪፎርም ምግባር ብጣዕሚ ክሪቲካል እያ ሪፎርም እንድሕር ዘይገበረ ከዓ ምፍራሱ ኣይተርፈሉን ማለት እዩ እቲ ማለት ቁልቁለት ይኸይድ ኣሎ ናህሪ እናወሰኸ እዩ ዝኸይድ ዘሎ እቲ ናይ ኣካይዳ ማለት እዩ ስለዚ ቀጢፉ ተማዕራሪኡ ሪፎርም ገይሩ ምስ ካልኦት ፖለቲካዊ ውድባት ኮይኑ እቲ ዓብዪ ጉዳይ ንሳ
ፖለቲካ ኢኮኖሚ ኣነ ጥራሕ እየ ዝብሕቶ ዝብል ኣተሓሳስባ ምግዳፍ ተዓብይ ለውጢ ንስያ ተፈታሕ ሕማሙ ማለት እዩ ንሱ ምስ ገደፉ ሪፎርም ገይሮም ዝሓሸ መሪሕነት እንተንፅኦም ምስ ካልኦት ውድባት ኮይኖም ህዝቢ ትግራይ ተኣምር ክሰርሕ ከም ዝኽእል ኣርእዩ እዩ ሎሚ እውን ፅቡቅ መሪሕነት እንተመፅኡ ዝሓሸ ክሰርሕ ይኽእል እዩ ዝብል እምነት ኣለኒ ናይ ሕወሓት ሪፎርም ምግባር ናይቶም ወተሃደራዊ መራሕትና እሳ እውን እታ ካልአይቲ ቀንዲ ወሳኒት ዝኾነት ኣካል ፍታሕ እያ ወተሃደራዊ መራሕትና ከምቲ ኣብ ዝሓለፈ ተኣኪቦም ናይ ሕወሓት 51% ይከበር ዝበልዎ ሎሚ እውን ተኣኪቦም ሓቋፋይ መንግስቲ ክኸውን ከም ዘለዎ ክስተኻኸል ከም ዘለዎ ክፑሽ ክገብሩ ፅዕንቶ ክፈጥሩ ኣለዎ ካልኦት ፖለቲካዊ ሓይልታት ዘለዎ ቆፁ ኢኻ እዚ ቪሸስ ሳይክል ማለት ናታቶም ህልውና ብናይ ሕወሓት ህልውና እውን ዝተመርኮዘ እዩ በቃ ንሕወሓት ምቃስ ብወርሑ መግለፂ ወፂኢኻ ሕወሓት ከምዚ ገይራ ገለ ምባል ንሱ ፖለቲካ ኣይኮነን ኩሉ ህዝቢ ዝፈልጦ እዩ ናይ ሕወሓት ትብድሎ ዘላ ንህዝቢ መንገር እንታይ እዩ ዘይፈልጦ ኮይኑ ህዝቢ ይፈልጦ እዩ ካብኡ ወፂኦም ኣብቲ ብፍታሕኻ ሰብ ናብ ምእካብ ክኸዱ ኣለዎ ዓርሶም ዝኽኣሉ ተናሓናሒ ሓይሊ ኮይኖም ክወፁ ኣለዎ ኣደርዋይስ ንዓኖም ሎሚ ዘሕፍረና ዘለኩ ንዓቶም ስልጣን ሸር ይገብሩ ንምባል እንታይ እዮም ሒዞም ክመፁ መቸም ሓሳብ ክብሉ እዮም እሞ ሓሳብ እንተሃልዩ ህዝቢ ምስኣቶም ራሊ ክገብር ክድግፎም ዘይገብርሉ ምክንያት እንታይ እዩ ስለዚ ነዚ ንዓርሶም ክምርምሩ ኣለዎ በዚ መሰረት እዚ ካ እክብ ኢሎም መጀመርያ ካብ 3-4 ዝኾኑ ናብ ሓደ መፅኦም ፎርሚደብል ፎርስ ኮይኖም ኮንስቲትዌንሲ ዘለዎ ፅዕንቶ ካሕድር ዝኽእል ሓይሊ ኮይኖም ክመፁ ኣለዎም ዝብል እምነት ኣለኒ እዚታት ክንገብር ኣለና ካብ ኩሉ ግን ያው ነዚ መፅሓፍ እውን ክንፅሕፍ ዘለዓለኒ ህዝቢ ትግራይ እዚ ድሕሪ ኩናት ድሕሪ ኩናት ዝመፅእ ቅልውላው ኣሎ ብዙሕ ግዜ ናይ ስነ ልቦና ቅልውላው ይመፅእ እዩ ኢኮኖሚያዊ ቅልውላው ከም ዝረኣናዮ ኣብ ትግራይ ዘይተለመደ ዝነበረ ብዙሕ ሕማቅ ነገራት ገበናት ምርኣይ ጀሚርና ኣለና እዚ ሶሻል ማሕበረሰባዊ ቅልውላው ማለት እዩ እዚ ኩሉ ድሕሪ ኩናት ዝመፅእ ብፍላይ ከዓ ከምቲ ናይና መሪሕነት ዓይነት ክህልዎ ከሎ ከምዚ ዓይነት ከጋጥም እዩ ትፅበዮ እዩ ግን ናይ ሎሚ መሪሕነት ዘለኣለማዊ መሪሕነት ኣይኮነን ክቕየር እዩ ንዘለኣለም ግን ተፅነተና ዘላ ኢትዮጵያ ትበሃል ሃገር ኣላ ካብ ሸዋ ብሸዋ ዝተመስረተት ኢትዮጵያ ሎሚ ድሕሪ ሕወሓት ኣይኮነን ጀኖሳይድ ፈፅመትልና ሕወሓት እውን ዝተመስረተ ንምንታይ እዩ ህዝቢ ትግራይ ተማሪረ ብደርጊ ብሃይለ ስላሴ ስለዝተጨፍጨፈ እዩ ቅድሚ ሕወሓት ቀዳማይ ወያነ እውን ናብ ወያነ ዝኸደሉ ህዝቢ ትግራይ ስለዝተጨፍጨፈ ስለዝተበደለ እዩ መሬቱ ስለዝተወሰደ እዩ ቅድሚኡ ካብቲ ናይ ሎሚ እውን ዝኸፈል ጀኖሳይድ ዝተፈፀመና ብምኒልክ ግዜ ወይ ሙሉእ ትሕዝትኡ ኣብቲ መፅሓፈ ይውን ኣሎ ደፍተራ ኣብቲ ጊዮርጊስ ከም ዝፅሓፍዎ ንሱ ብእንግሊዝ ተተርጊሙ ተቐሚጡሎ ብዓይኒ ዝረኣይዎ ማለት እዩ ናይ ምኒልክ ሰራዊት ከመይ ገይሩ ንትግራይ ከጥፍእ ከምቲ ናይ ሎሚ ዝተወሰኑ ናይ ህግደፍ ወታደራት ኦማትና ከይዓብያ ብዝብል ዝቆልፅውን ዝነበረ ኣትክልትታትና ገለ ኮነ ኢሎም ሃገር ክጠፍእ ዝገብርዎ ዝነበረ ናይ ምኒልክ ሰራዊት ካብኡ ይገብረና ከም ዝነበረ ብታሪክ ዝተሰነደ እዩ ማለት እዩ ቅድሚ እውን ብዙሕ ፀገማት ኣሎ እዩ ስለዝኾነ ናይ ሎሚ ፀገማትና ናይ ሎሚ ሕማማትና ነቲ ናይ ነዊሕ ግዜ ፍታሕ ናይ ሕማምና ክሽፍኑ ይብሉ ፈተና ፀላእና ኣብ ትሕቲ ሸዋ ስካብ ዘለና ክንድድል ኢና ኢኮኖሚና ካብ ሸዋ ብዝሓሸ ክዓብዮ ይኽእልን ሸዋ ከዓ ሸዋን ኣብኡ ዘለዎ ህዝብታትን ኮር ስቴት ዝነበሩ ኣይኮኑ ብስልጣነ ዝተመስረተ ኢምፓየር ኣይኮነን ብድሕረት ዝተመስረተ ኢምፓየር ክዓብዮ ይኽእልን ንሶም ድሕር ዘይዓብዩ ንሕና ካብኣቶም ዝሓሸ ክንዓብዮ ንኽእልን ኣብቲ ውሽጢ ኢምፓየር ኮይና ማለት እዩ ስለዝኮና ኣብኡ ክንፀንሕ ምውሳን ማለት ብድሕረትን ብድንቁርናን ብድኽነትን ክንነብር ምውሳን ማለት እዩ ካብኡ ክንወፅእ እንተኮይና እታ ናይ መጀመርያ ስቴፕ ዓርስና ክንኽእል ምኾን እዩ ድሕሪኡ ባዕልና ንውቀስ ባዕልና ሓላፍነት ንወስድ እንተስንዓቢ እንተስንወዶ ብናተይ እምነት ህዝቢ ትግራይ ርኩት ህዝቢ እዩ ጠንካራ ህዝቢ እዩ ብፍላይ ፅቡቅ መሪሕነት እንተረኺቡ ብሓፂር ግዜ ከም ኤርትራ ከይኮነ ከም ኢስቶንያ ክንኸውን እያ ብናተይ እምነት ንኤርትራ እውን ክንመላልኣ ሓደ ህዝቢ ስለዝኾነ ግዜ ዝሓሸ መሪሕነት ኣብ ክልቲኡ ተፈጢሩ ብሓደ ኮይና ኣብ ቀይሕ ባሕሪ ዕብይ ዝበለ ከምቲ ኣብ ኣክሱም ግዜ ዝነበረ ኢኮኖሚ ክንመስረት ንኽእል ኢና ዝብል እምነት ኣለኒ ኣነ ውሕያ መስለኒ